ناينا قزينا مار نقحتنا يبر حمقنا خيسعر مهن بلا بلوت مستي فقر نجاتح نغيب مع داي نقادف لبون سترر زكوني يلن كوركو حكا خونيو نبر يا نبر روحنا معدو نفلنا مامي ورقو منفس سقوم تاسقومي بزبرق ريخو وين تعاشو تاريخ تمالي نفتات الشو أنفتنا مأزن بحلوف كي تتباتبنا حسابنا ترنع نبهال كحشنا مسائنا متحققاس سرت بالي مللينا حيلي سان فغري عاد ما سحبت حلف نكرفنيو يريد راو مالت بقفل نمني بلبي لساني خبط حينا تفرون تغني is the most sanctioned country in the world, and yet this year its economy is set to grow faster. The prime objective of any government is to secure food security for our people. Focus to Nigeria's neighbor Niger, where Russia is trying to take over uranium. Isaiah Afwerki and his delegation returned home in late evening. Criminals from countries like Syria and Afghanistan. Let's take a listen. Let me be clear. I'm out. ህወሓት በተለይ አንደኛ አርሚ የሚለውን ኃይሉን ተከዜን ተሻግሮ በተለይ በኢንሲያና ተከዜ agreement on May 19th for the withdrawal of American troops. حاجم طولي وحاجه نعبزي انا جزا انا صدرك كم زجره انا جزا لدي جزيره Focus to سلام تقطعتلتنا القناه كما تكونوا صبوك تكونوا ناي وتر تمنيتايو كم وترو نخل ميدياتات فتشنا رينا نعاهم كنمهارلو نعانا كنمهارلو كنحلو زلنا زبل كوارسات حيزي زغرب لايك جبرو سبورت جبرو بليز ناتكم كومنت دما جبرو كومنت مقداف تتحستو صبغدي زخون الريتوناتكم غدفو مخنياتو تي چانل تزعبوتات سلازلو engagement كم زلكم ويون كمزي بحبو فيك سب زريو زلو خوينو كم زبل كس سلاد مصن زلو سلازي انتريقما صبوق وي والا وي زخون يكون ريتو تصحيفكم ريل سب كم زريو زلو ينا انقصر انتاي مغنبلينا فتناتات بزحي بزخونه لايك جبرو سبورت جبرو مساي صنحو سفع زخونه انتنا كنرينا مجمريا اتهم بمنقد امريكان ناي اوروبا حبرتين منغست خد قيرو تحاسب زنبركم كابزا فيديو زيا بزح تحسو كتمهاريكم مغنياتو يكال ديا يكالن ايكونن اب ايرتراز مسلا هاجر ايكونن ابتناش هاجراتون. Let's go now. US military kicked out of Niger in humiliating exit. In a humiliating turn of events, the US military has been unceremoniously سراويتنا امريكا وي وتهدراو زنا امريكا بزحفر منقدي كاب حنت هاجر تسوغيغو يوصالو تزل على انفستمنت زغبرولو بوتاي نيرو كوصيو تدفيو قال دبلوماس غيروم كملسويوم كمزخ غبريوم قال بزح افراريهم كملسيوم بزح بحال نيرو اموداتا كن علميتن 10 مليون وتهدراو مدبر ترا انفست زغبرولو 10 عامت ل 10 عامت زسرحولو بزح استراتيجيكاوا قداسنه زنبرو نقصصرنا افريكا كابت هاجر تغحيتو نخوت تجديدلو ستراي غنا يكونن كاو تغحيتو موصو تراي يكونن تزغرم زلو سراويتنا امريكا يوت تكالات ناي فرنسا زقواصر زنبرنا معدن بوتا دما بوتو بخالي تكا amazing development ويكا زغرم معباله ناي تاريخاو فصامينا نرزلنا እዚ ዘረባዚ ጥውያ ቢልካና በኤርትራ ገምጥሎ ኣብ ኤርትራ ረጂም ቼንጅ ተባሂሉ ኩሉ እገዳን ካልእ መናውራታትን ክንደይ ተፈቲኑ ኣብ ኒጀር ዝበሃል ሃገር ሙሉ ቁጥጥር ናይ ፈረንሳ ዘለዎም ባጤራ ናይ ፈረንሳ ዝጥቀሙ ብቁጠባ ናይ ፈረንሳ ኢንጂነር ዝኾነ ሕብረተሰብ بpolitiካዊ ኢሊት ናይ ፈረንሳ ዝተመስረሐ ወይ ውን ኣብ ውሽጡ ነቲ ኢሊት ናይ ኒጀር ዝበሃል ውን ዝሰርሕዎ ኣብዚ ቦታ ዙን ፈረንሳ በይኖም ዘይኮኑ ኣሜሪካ ከምኡ ኤውሮጳ ከምኡ ኩላቶም ኢዶም ኢትዮም ድሌቶም ፃወትሉ ዝነበሩ ኣብዚ ቦታ ዝክዕወት ተዘይክኢሉ እቲ መንገዲ ናቶም ስልጥናቶም ኢማጂን ኣብ ኤርትራ ክሰርሓልካ ኢልካ ምሕሳብ
ኣብዚ ሓለፈ ዓመታት ብፍላይ ኣብዘን ዝሓለፈ 5 ዓመታት ታሪኻ ኣብዚ ደንበ ተቃውሞ እንታይ ዝብል ዘረባ ብተደጋጋሚ ክስማዕ ፀኒሑ regime change ዝበሃል ናይ CIA ቋንቋ እዩ CIA ዝጥቀምሉ ታክቲክ እዩ ብኸመዮም ኢንፎርስ ወይ ከዓ ብኸመዮም ከተግብርዎ ዝፍትኑ መጀመርያ ብፖለቲካዊ ፕሮፓጋንዳ ንሚድያ ፋንድ ብምግባር ንዝተፈላለዩ ማዕከናት ናይ ዜና ፋንድ ብምግባር መንግስቲ ክቅየር ከም ዘሎ ሸይጣናዊ መንግስቲ ምዃኑ ፅቃጢ መንግስቲ ምዃኑ ንህዝቢ ዘይረብሕ መንግስቲ ምዃኑ ኩሉ ኣሉታዊ ፀለመ ኣብቲ ሚድያ ከም ዝነዛሕ ይገብሩ ከምኡ ድማ ነቶም ግራስሩት ትብሎም ናይ ህዝቢ ተቃወምቲ ሓይልታት ኢሎም ንዖም ወዲቦም ከይተራዩ ሳቶም ብድሕሪት ኮይኖም ፋንድ እናገበሩ ሰፖርት እናገበሩ ካምፔይን ናቶም ኣብ ሚድያ ኣብ BBC ኣብ CNN ኣብ ካልእ ከም ዝመፅእ ብምግባር ኩሉ እቲ ዝግበር ብመንገዶም ድማ ብመንገዲ UN ካልኦት ኢንስቲትዩሽንስ ድማ እገዳን ካልእ ተፅዕኖን ኣብቲ መንግስቲ እናውረድካ ብምስይጣን ነቲ መንግስቲ ብውሽጣዊ ምልዓዓል ዕልዋ ከም ዝወርደሉ ክትገብር ምፍታን ማለት እዚ regime change ታክቲክ ናቶም እዩ ናይ 53 ዓመታት ብፍላይ ሃገር ብሃገር ዝገበርዎ ቪድዮ ኣለኒ ኣብዚ ተምፅኦ ቻነለይ ኣየሸግረን ስለዘሎ ኣብ ትዊተር ኪድ ኣብ ኤክስ ፖስት ይገብሮም እየ ክንደይ ሃገራት ስቴፕ ባይ ስቴፕ ከም ዝፈንቀልዎም ከምኡ ንኣሜሪካ ኤክስፖዝ ክገብር ዝኽእል ቪድዮታት ያዳ ኣብ ትዊተር እየ ዝገብሮ ዘለኹ ኣብኡ ክሳብ ሕጂ ድሓን ዝመስል ካብ ዩቱብ ኣወዳዲርካ ማለት እዩ ዩቱብ ኮምፕሊትሊ ፌስቡክ ትዝገደደ እዩ ዩቱብ ድማ ድሕሪኡ ብዙሕ ቁፅፅር ዘለዎ እዩ ብሓፈሻ እዚ ንሪኦ ዘለና ኣብ በዓል ኒጀር ኣሜሪካን ኣይዲዮሎጂ ናታን ክዕወት ተዘይክኢሉ ኣብ በዓል ኤርትራ ፈርጌቲት ክሕሰብ ኣይክልኒ ድሓን ስለምንታይ ከምብለኩም ኣለኹ በብሓደ ንስማ Kicked out of Niger. The announcement came during a joint press conference in Niamey, the capital, where the American and Nigerian militaries laid bare the details of the forced departure. Nigerian Colonel Major Mamman Sani Kiau triumphed. እዚ ዴቨሎፕመንት እዚ ኒጀር ካብ ሃገራ ንኣሜሪካ ዝኣክል ከተውፅእ ምኽኣላ እሞ ትማል ዕልዋ መንግስቲ ገይሩ ዝመፀ ወታደራዊ ሓይሊ ኣብ ስልጣን ሰራውርደይ ሰደደ ብዙሕ መሓውራ ዘይብሉ ቁፅፅር ናቱ ሓያል ዝኾነ ደገፍ ካብ ህዝቢ ለወዲ የብሉን ዘይተፈልጠ ብቁጠባ እገዳዊ ኣውሪድካ ተፅዕኖታት ጌርካሲ ብቐሊሉ ክትኣልየ ትኽእል ኢኻ ንኣሜሪካ ተኣክልሲ ኣብ ሓፂር ግዜ ከውፃእ ዝኽእል ሓይሊ ኣሎ ኢሉ ኣብ ኣፍሪቃ ክህሉ እዩ ተባሂሉ ይፈልጥን እዩ ኣብዚ እዋን እዚ ንሪኦ ዘለና ተሪኦ ግን ካልእ ኣርእስቲ እዩ ኢማጅን ነፍሲ ወከፍ ኣብዚ ንሪኦ ዘለና ናብ ኤርትራ ገምጢለ እየ ዝሪኣነ ካብ ሰውራ ንሕብረት ሶቪየትን ንዓለም ሙሉእን ስዒሩ ዝመፀ ሰውራ ኣብ ኤርትራ መፅኡ ድማ ኣሜሪካን ካልኦት ኩሎም ሓይልታትን ዝደገፍዎ ሓያል ሰራዊት ናይ ኢትዮጵያ ብውግእ ይኹን ብዕፅዋን ብክባን ክስዕርዎ ዘይከኣሉ መንግስቲ ሕጂ መፂኻሲ ኣሜሪካ ደጊፋትካ ነቲ ስልጣን ክትቅይሮ እሞ ከዓ ንህዝቢ እናፀረፍካ ንታሪክ ናቱ እናፀረፍካ ክብርታት ናቱ ነቲ ህዝቢ ከየኽበርካ ነቲ ታሪኹ ከየኽበርካ ነቲ ትሽዓተ ብሄራቱ ከየኽበርካ መፂኻ እስኻ ብደገፍ ናይ ካልኦት ጌርካ ንሓደ ቁንጫል ንእሽተይ ዞባ ዲኻ ኣውራጃ ዲኻ ሒዝካ ሃይማኖት ገለ ዓይነት ክፋላት ሒዝካ ዲኻ ኣብ ኤርትራ መንግስቲ ክትቀይር ትሓስብ ዘለካ ብፍፁም ክሕሰብ ዘይክእል እዩ እዚ ንህዝቢ ዘይሓዘት ዝኾነ ይኹን ቃልሲ ድሓር ኣብ ድሕሪት ክዛረበለ እየ ስልሓን ሕጂ ናብዚ ንመለ ሶሪ ናይ ብሓቂ ዘገርም ምዕባለታት ኣብ ኣፍሪቃ ዝግበር ዘሎ ነፍሲ ወከፍ ምዕባለ ድማ ንኤርትራ ፅቡቕ ነገር እዩ ምክንያቱ ኤርትራ በይና ዝመከተቶን ዓመታት እዩ ሕጂ ብእኩብ ኣብ ሃገራት ኣፍሪቃ ዝርአ ዘሎ ኣሜሪካ ድማ ኣብ ኩሉ ዝኸደቶ ፖለቲካዊ ዲፕሎማስያዊ ቁጠባዊ ፅልዋ ናታ እናሃሰሰ እናወደቐን ዝኸይ ዘሎ እዩ ብካልእ መንገዲ ብቁጠባ ድማ ክንሪኦ ኢና መጀመርያ triumphantly announced. This June 7th flight by the U.S. Air Force's C-130 Globemaster III from Niamey, Base 101, marks the start of a series of several wide-body rotations for the repatriation of personnel and equipment in accordance with the Niger Agreement. Both countries signed an agreement on May 19th for the withdrawal of American troops. So, بحفشة እቲ ክወፁ ምዃኖም ተነጊሩ ሓያል ግዜ ከም ዝነበረ እንትኾነ ኣሜሪካ ብዲፕሎማሲ ብፀቕጢ ብምፍርራሕ ጌራሲ ቦታ ከተውሕስ እያ ዝብል ገምጋም ግን ኣብ ዝበዝሐ ኣናሊሲስ ናይ ኣፍሪካ ኬላታት ነቲ ኩነታት ዝከታተሉ እዩ ነይሩ ኣሜሪካሲ ብቐሊሉ ካብ ክንዲዚ ዓይነት ኣገዳስነት ዘሎ ቦታ እሞ ከዓ ትማሊ ብዕልዋ ዝመፅእ ኣብ ስልጣን እሞ ከዓ ብኩሉ እቲ ዞባ ገይሮም ተፅዕኖ ክገብርዎ ብዝኽእሉ እሞ ከዓ ብራሻ ክትኩ ዘይከኣል እዩ this cannot be true ዝብል ኣተሓሳስባ ነይሩ እዚ ክኸውን ኣይክእልኒ ኮይኑ ድማ ኒጀር ዝኣክል ብኩሉ ከበብዎ እናዓፀዎ ሽግር እናፈጠሩሉ ከለዉ ብኣሜሪካ ንክትወፅእ ወሲኑ ኣሜሪካ ድማ ጠቕሊላ ንብረታ ሒዛ ክትወፅእ ጀሚራ ኣላ ኢትስ ግሬት ዴቨሎፕመንት ንካልኦት ሃገራት ኣፍሪካ ኢፍ ኒጀር ከምዚ ክትገብር ተኽኢላ ካልኦት ሃገራት ኣፍሪካ ዓብዪ ፍናን ክስምዖም ምዃኑ ኣንፃር ኣሜሪካን ኣንፃር ኤውሮጳን ደው ክብሉ ዝኾነ ይኹን መግለፂ የብሉ መንእሰይ ናይ ኣፍሪካ ድማ ብፍላይ ምናልባት ኣብዚ ኣብ ሕብረተሰብና ብዙሕ የለን
እዞም ምዕራብ ኣፍሪካ ታሪኻዊ ሚድያታት ናቶም ብዛዕባ ኒጀር ብዛዕባ ማሊ ብዛዕባ ቡርኪና ፋሶ ብዛዕባ ናይ ጊኒ እዞም ዕልዋ ገይሮም ስልጣን ዝሓዙ ከም ዓበይቲ ሂሮ እዮም ዝገልጽዎም ዘለዉ ከም ዓበይቲ ሂሮ እቲ ዲሞክራሲ ናይ ኣፍሪካ ገለመለ ብላብላ ዝብል ንኢሊት ዘገልግል ነቶም ልሂቃን ነቲ ስልጣን ገቢቶም ነቲ ቁጠባ ገቢቶም ምስ ኣሜሪካን ኤውሮጳና ተመሻረኹ ነቲ ህዝቢ ዝምዝምዝዎ ዝነበሩ ዘገልግል እምበር ዲሞክራሲ ዝበሃል ውፅኢት ከምፃላ ከምዘይከኣለ ናይ ሓሶት መብፅዓ ምዃኑ እቲ መንእሰይ ልዕሊ ኩሉ መንእሰይ ተረዲይዎ ኣሎ ስለዚ ኣብ ምዕራብ ኣፍሪካ እቶም ዝዓበየ ክብሪ ዝውሃቦም መራሕቲ ኣብዚ እዋን እዚ ናይ በዓል ዊልያም ሩቶ ናይ ኬንያ እውን ኣይኮኑን ረዲኹም ኣለኹም እቶም ሕጂ ነዚ ስልጣን ሒዞም ዘለዉ ኣንጻር ምዕራባዊ ዓለም ዝኸዱ ዘለዉ ንሶም እዮም ሂሮ ኮይኖም ዘለዉ ስለዚ ኣንቲ ዌስተርን ሰንቲመንት ይብልዎ እቲ ምልዓዓል እዚ ከዓ እንታይ እዮም ዝብልዎ ዘለዉ ናይ ፈረንሳይ ድዩ ናይ ኤውሮጳ ናይ ኣሜሪካ ሚድያ ብሰንኪ ናይ ራሻ ሚድያ ዝገብሮ ዘሎ ፕሮፓጋንዳ እዩ መንእሰይ ናይ ኣፍሪካ ኣንጻር ኤውሮጳን ኣንጻር ዲሞክራሲን ዝኸይድ ዘሎ ኖ ብሰንኪ ትስኹም ዝገበርኩም ምዝመዛን ስርቅን ዘየቋርፅ ተፃቦታትን ምፍንቃል ናይ መንግስትን ፖለቲከኛታት ምቅንፃልን ንዓመታት ዝቆፀልኩሞ እቲ ህዝቢ ተረዲእዎ ሎሚ ዕድል ዝማረኹ እዩ ድሕሪ ክንደይ ዓመት በብሓደ ካብ ሃገሩን ካብ ናቱ ዞባን ከውፅኣኩም ይፅዕር ኣሎ ኢትስ ኣሜዚንግ እቲ ምዕባለ ከመይ ገይሩ ኣብ ከምዚ ደረጃ ክበፅሕ ክኢሉ ብፍላይ እቶም ሓፂናዊ ቁፅፅርን ምዝመዛን ዝግበረሎም ዝነበረ ሃገራት ኣፍሪካ ባዕለ ኤርትራ እኮ ብመሰረቱ ብእዋኑ ተረዲእዎ እቲ ሓያል ዝኾነ ሰውራ ገይሩ ናፅነቱ ዘውሓሰ ክሳብ ሕጂ ድማ ኣብ ቃልሲ ዝርከብ ዘሎ ሃገርን ህዝብን ኢና Then, more than 269 items out of 946 and several tons of equipment have already left Niger, according to Kiau. U.S. Major General Kenneth Ekman feebly attempted to save face by announcing the establishment of a joint committee to facilitate the coordination of the disengagement process. This committee is a እቲ ተገይሩ ዘሎ ብኮሚቲ ተሓባቢሮም ነቲ ምውፃእ ዝገብርዎ ዘሎ ውርደት ናይ ኣሜሪካ ንምቅላል ኣሜሪካ ተዋሪዳ ከይትወፅእ ልክዕ ከምዚ እታ ወፃፅኣ የፀብቑላ ኣለዉ ጫት ከምኡ ይገብርዋ ኣለዉ ኣብ ጫት ካይልምኑ ኣለዉ ንሳቶም እውን ተገለፉ ኢሎሞም ስለዚ እቲ ናይ ብሓቂ ዘገርም ኩነታት ኢና ንርኢ ዘለና እዚ ዴቨሎፕመንት እዚ ድማ እቲ ሞመንተም ወይ ከዓ እቲ ኩነታት ካብ ሃገር ናብ ሃገር ከም ቫይረስ ዝሰጋገር ዘሎ እዩ ከምቲ ንሳቶም ኮቪድ ኣሰጋጊሮም ንህዝቢ ኣፍሪካ ፀገም ክፈጥሩሉ ዝሓሰቡ እቲ ኣንጻሮም ዝለዓል ዘሎ መንፈስ እዩ ከም ቫይረስ ኮይኑ እናተላገበ ሽግር ፈጢሩሎም ዘሎ ስለዚ ኣውት ኦፍ ኮንትሮል እቲ ኢሊት ብድሕሪ መጋረጃ ንዓለምና ዝቆፃፀር ዝነበረ ካብ መዓልትና መዓልቲ ፅልዋናቱ እዚ ይመስል ሕጂ ኔክስት ራሽያ እያ ከምዚ ትገብረና ዘላ ክብሉ ከለዉ እቲ ምዕራባዊ ሚድያ ብዛዕባ ራሽያ ዝብሎ ዘሎ ዘረባ ስምዑ ሕጂ ካብ ቢቢሲ ማለት እዩ is the most sanctioned country in the world, and yet this year its economy is set to grow faster than all advanced economies, according to the International Monetary. ሰሚዕኩም ዶ Russia is the most sanctioned country in the world ያትብለኩም ዘላ ቢቢሲ እዚ የት እንተኾነ ኣብ ዓለምና ዝለዓለ እገዳ ተገይሩሉ ዘሎ ሃገር ካብ ኩለን ምዕቡላት ሃገራት ንላዕሊ ቁጠባናቶም ብዝቐልጠፈ ይምዕብል ኣሎ ይብልኩም ኣሎ ኣይኖ ኣብዚ ሓደ ሰባት ኣሎ ጥሪ ኢሎም ዝመፁ ፀረ ራሽያ ከምዚ ንራሽያ ነጣቅዕ ዘለና ፋክት ኣብ ግራውንድ ዘሎ ኢና ሪፖርት ንገብር ዘለና ማይ ፒፕል ተርዲኹም ኣለኹም ኣነ ካብ ናይ ራሽያ ፕሮፓጋንዳ ሚድያ ምፅአ ይኮንኩን ዛረበ ዘለኹ ኣም ብሪንጊንግ ኒውስ ፍሮም ቢቢሲ ሓደ ማስተር ናይቲ ምዕራባዊ ናራቲቭ ወይ ከዓ ናይ ምዕራብ ናይዚ ምዕራባዊ ዓለም ናራቲቭ ወይ ትረኻ ንዑ ዘቐድም ዝያዳ ነቲ ዓብላልነት ናይ ምዕራባውያን ንምርግጋፅ ዝሰርሕ ሚድያታት እየ ደምፃልኩም ዘለኹ ንሳቶም እንኮላ እዮም ተቐቢሎም ነዚ ኩነታት እዚ ሶ ኣኮርዲንግ ቱ መን እዩ ከቲ ምንጭ ናይቲ ሓበሬታ ናታ IMF ናይ ዓለምና እቲ ናይ ዓለማዊ እንታይ ዝበሃል IMF ኢንተርናሽናል ሞኔታሪ ፋንድ ወይ ከዓ ባንኪ ዓለም ኣይኮን ገለገለ I don't know IMF ትርጉም ናታ ትግርኛ ፀሓፉለይ ላይፍ ስለ ዝሰርሖት ቪድዮታት everything doesn't come to me ኣብታ ክዛረባ ከለኹ መፀነ ይክልኒ ስለዚ IMF ዝበሎ ፀብፃብ እያ ትብል ዘላ እዚ ከዓ ናይ ብሓቂ ነቲ ኩነታት ከዓብጡሉ ኣብ ዘይኩሉ ደረጃ በፂሖም ኣለዉ ስለምንታይ ግን ከምኡ ኮይኑ እስከ ንስማዕ ምክንያቱ ብዛዕባ እገዳ ናይ ኤርትራውን ክንዛረብ ስለ ዝኾነ Later today, the Russian President Vladimir Putin is hosting an international economic forum in St. Petersburg. Our Russia editor Steve Rosenberg is in St. Petersburg with more on what we can expect to hear from President Putin. Well, I mean, it's an international economic forum, so the economy is going to be top of the list. We'll hear a lot about the economy, and certainly the Russian authorities are trying to use this year's event, this year's forum, to say, look, we know we're heavily sanctioned by the West, but there are plenty of other regions and countries in the world ready to do business with Russia. So, I haven't seen this week many... بغلتي درجة بعلم تحكي كمزي أشمور جرم تزاربنا مسؤولين نتحكي تزارب زلوا تحكي دمان تايو هذا قداخ قبروا لا خلون راشا انتي تألاما نيرو كانوا يسألون بوتين بينو 5 تعرف قبروا يم حسيبهم نيرم وكلتنا 230
ሃገራት ድማ ተሳቲፎም ነይሮም ልዕሊ 17,000 ሰብ ድማ ኣብቲ ኢንተርናሽናል ኢኮኖሚክ ፎረም ናይ ሴንት ፒተርስበርግ ተሳቲፎም ቁጠባናቶም እንታይ ይብልኩም ፀኒሖም ኣኮርዲንግ ቱ ናይ ምዕራባዊ ዓለም እዩ ኢንተርናሽናል ሞኔታሪ ፋንድ እሱ ካብ ኩለን ሃገራት ኣሜሪካ ኤውሮጳ ኩሎም ቶም G7 ዝበሃሉ ልዕሊዮም ክዓቢ ምዃኑ ተነጊሩሉ ስለዚ ብዲፕሎማሲ ከነፅልዎ ዝኽኣሉ ኢዲድን ወርክ ብቁጠባ ከውድዎ ዝፈተኑ ኣይሰርሐን ወታደራዊ ዓቕሚ ክስዕርዎ ዝፈተኑ ድማ ዝገደደ ንሳቶም ክሰዓሩ ኣብ ውድቀት ወዲቖም ኣለዉ ስለዚ at every level ፑቲን ኣብ ልዕሊዮም ኮይኑ ይሃርሞም ኣሎ እዚ ኣብ ኤውሮጳን ብኢንተርናሽናል ኣብ ቦቱ ኮይኑ ጥራይ ኣይኮነን እቲ ዝገደደ ንሳቶም ክዋሓጠሎም ዘይክእል ኣብዚ ስምዕዎ ሕጂ Focus to Nigeria's neighbor Niger, where Russia is trying to take over uranium assets held by a state-controlled French company. A report by Bloomberg says that Russia's state nuclear company, Rosatom, has... انتهي نسمع كيف تقاقم تساقي زقبركاز it's crazy السراويتنا أمريكا ترى يكونن كابتن نيجر زبحال نكوت تجديد زلو السود تجديد يودع لندي ده تبوتهم كمان من يحزلو سراويتنا راشا يحزلو نتناتهم بوتها زنبرة أتي مدبرات معسكرات ناتهم بعلم صرحوا ونكلي راشا تأتولى السود رايقنا يكونن اتنا فرنسا نعمتها زقعات ومعدننا يورانيوم كامباني ناي راشا نخد وزدو بس منقصنا ناي راشا مس منقصنا ناي نيجر يزرارب له امين كابزن العلي سعرات يلن كابزن العلي زخف سعرات يلن في جمنا الباتاي كبلو يقول قال سبات انتي مو امريكا وصيا فرنسا وصيا راشا انت اتوت انتي رب حلوه تزبي نو قطبا ناي نيجر اب افريكا قال كابتم قلطيفم زعبي زلو قطبا مجمريا مصيو لاب تليستاسي چرايا نيرا قدم فرنسا خدمزمزا خلا چرايا نيرو لومي كابتن توب 10 ናይ ኣፍሪካ ዝቐልጠፈ ቁጠባዊ ዕቤት ዝገብራ ዘለዋ ኒጀር ሓንቲ ካብን ኮይና ኣላ ምክንያቱ ብዙሕ ፀጋታት ዘለዋ እዩ እሞ ምስ ፈረንሳ ጥራይ ኖ ነዳዲ ድማ ኣለዋ እዚ ዩራኒየም ጥራይና ንዛረብ ዘለና ኣብ ዩራኒየምን ኣብዚ ናይ ዲፈንስ ናይ ምስ ራሻ ዲል ትገብር ዘላ ፔትሮሊየም ነዳዲ ናታ ድማ ምስ ቻይና እያ ዲል ገይራ ዘላ ስለዚ ክልቲአን ሃገራት ብሓደ ኮይነን ንቻይና ንራሻን ሶሪ ንፈረንሳን ንኣሜሪካን أوتيوم راشان تشاينان شركة يقبرلو لعلو كل دما نتي يورانيوم ناتو مس إيران ونديل يقبرلو سلازي مكيارنا حيلتاتنا سلالفة تأمراتها وكنتاتنا نرزالنا كل زين ريزالنا سلامتا يمسألكم الله it has a lot of meaning ترجمالو إيرترا تي أمريكان يوروبان زخطلو زولا كسع كندي ودوق بوليس مخانو مغنياتو أبتن دخومات هاجرات كمان كسر حلو مايك على قدف كم إيرترا عينة تزعبو نينو وحدة مكرزلو هاجر سلازي متأنتي أمريكان إوروبان أبكالوت هجرات فشلت زجات ممزلو متأنو أبي إيرترا زخطلو سعتت مخانيهم كفلتو كوينور يوم الله دراعي تعوتوا لنا اليوم متأن تزجب أبكالوت هجرات زجات ممزلو وتقدم عن إيرترا great news أبي إيرترا كفتن ويا كلون يوم سلمتاي أبكال أفريقيا خمدليتهم ناقزو خلو أبي إيرترا زفتن وناي سرح لهم ناي كونن أبكالوت أفريقيا أبقص صرنا لو أنا بلوان زنبرو قريفهم ممز خدوا زلو سلازي everything أب نيجر زجاتهم زلو أب بوركينا فاسو زجاتهم زلو أمالي زجاتهم زلو تايزرينا زلو إيرترا بفصم كفتن واخم زي بلوم معاشي كردوم هاي تردانا لبات next day مستبرابرو أبي إيرترا زختلو زلو بوليسي نود كاتومن نتسأل واناتومن نمهسس دعنبر تقم زبحال كبوم كم زي كوني زيد ما الرياليتي نريو زلنا زي ريبورت زمساكم زلو كاب بلومبرج زمسايو كاب ناي راشا بروباغندا غلا خيتو بلومبر ناي according to إيلون ماسك انتايلو بروباغندا لومي كام عربا عالمي دمس زليلو راشا بروباغندا تسددني زلا تويتر يلو دايم كزبلو اكس ناي بروباغندا بوتا خوينو لنا بليوم زم عربايان ميدياتات كزاربو زفتنو تزعبي بروباغندا كم عربايان علم بز مين ستريم ميديا يزمت زلو بمبال إلى ماسك على تويتر بفصم سعرنا يراشا إيرانان بروباغندا ناخد جبر نتحكيهم زوج زلو أب عودي أب أفريقيا تاي جبرلو أب يوكرين تاي جبرلو نتكون تاتي ريبورتس جبر زلو سازي أنا دما وراي لي نتم عرباو ميديا زمس عليكم زلو سلام تاي نساتهم صحت زوج وحكي كسع كندي نتسعرتهم زوج كل حكونتات مخانو جنس ما قال يتكفوس عليكم يدهرينا بتزوبانا كملسينا this is interesting I don't know كمان تحرقينكم زي نازل زجرميو نالبات كم زعب فحير وإلى زرع بخي مثلكم no yes I do research دليل زرع بجن إذا كنا تاتزي كم معتنا معت زفت أمزلو سلو زخنا بسوان زي كم زي صح تزجاتم كنا تات يكون نزلو التود كاتنا معربة وعلم diplomatically politically economically بكل aspects مع التاوي أبتناتو media كتعلق كم تجمير له كرم
حبايو شفنو ينير لو مجن نخندي نجري خا خشفن اب يوكرين كشفن تفتن بتي وت اب غازا خشفن تفتن بتي وت اب اسيا خيت كاغل خدبر تفتن اي سلطكان اب كه بحر تمص حوتي سعركا اب افريقيا تمص نيجر تسغوكا مالي تسغوكا بوركينا فاسو تسغوكا سو از نخنديهم كعبتو نخنديهم كشفنو it's not possible مخا اب زبن ميديان سوشيال ميديا توسخ كالو كعبت وبزي كل درجه contacted Niger's junta about acquiring assets held by France's Orano SA. Now, the discussions are still at an early stage, and it is not yet clear how many assets Rosatom is seeking in Niger. However, the report says that the talks were likely centered around mining permits. As of 2022, Niger accounted for about 4% of global uranium production, and that is according to the World Nuclear Association. It ranks as the world's 7th biggest producer of uranium, and Russia is likely trying to benefit from that. So انتينا نرد لنا زي يورانيوم هذا كابتوم تدليتي كبورن زخنا معدنيو رشا دما قال كابتوم كومودي بوزيز اللوايا سلازي ناي نيجر تقاصاصيراتو نيروبا بندادي حاني يقول تقطبا اوروبا بتينا فرنسان قال هاغراتين دما بتنا يورانيوم تتكمن نيكولاراو صعد تقما زنبره دما كاب عداغا كم كالو تاغرات بخبور كغزا ب8 سنتيم تغزو زنبرت معدن فرنسا بخندي خدغزا اجي بخلتميتن 50 وي قال يورو يا خد غزو نحاده كيلوغرام كاب 8 سنتيم ناب 300 اسكا دايبو تفللي نخمزقه نعماتات ني 4 5 6 عمت يا اليون قدميو ناتو مينير مغزاتي ስለዚህ ታይላንድ رزالنا حدا تعميت زسرق زنبره زودقنا رزالنا exciting يوزي معناته افريكاين احواتنا امين كليرلي تي كالب بروباغندا ناتوم اب كالك تغطفو تقول يوم ግን اب نيجر تاغاطيمو كل تصلوادات دما نكالو تاغرات افريكا دما تسفا زهب ጭራይዚ ስለዚህ ከምዛ ዓይነት ብፍላይ ከም ኤርትራ ኮይንካ ክትሪኦ ከለኻ ኣብ ካልኦት ዓለማት ከምዚ ከጋጥም ክትርኢ ከለኻ ጽቡቅ ክስማዓካ ናይ ግድን እዩ ሓንቲ ርኢና ሕጂ ab Zimbabwe with Russia, especially since a military coup in July last year. Now the coup asked excellent. So when I received the invitation from my brother, President Putin, I immediately accepted and came over, and I don't regret. Is it rewarded long president in Zimbabwe نابزي فورم انترناشنال ايكونوميك فورم اب راشا زنبرك قال كابتن ناي كبر عدمه تغيرو لهم زخده بريزيدنت نيرو هاغرو دحرتنا يوكي مغزاتنا يوكي نيرا دحريو روبرت مغابي كاب يوكي كانت نتي صغاتات مزمزا ناي بريطانياويانن صعدون ططوك بلم زجمره بغدام بغلنجيروم نتا ايكونومي نتا هاجر بتعمي مبلاشيوما طيق يوم بيلم متهاجر ابزوانزي بزعبا زيمبابوي حماقيم ززاربو but Zimbabwe is doing right things مش تشاينا مش راشا عميق زغونه زمدنا بمقبار ابز حلفه تشاينا ናይ ክንደይ ሚሊዮናት ዶላር ኢንቨስት ገራትላ ራሻ ድማ ብዙሕ ኢንቨስትመንት ገራትሎም ባይ ዘ ወይ ابز حلفه ናይ ራሻ አፍሪካ ሰሚት ነዚ ፕሬዚደንት እዚ መንቀሳቀሲ እውን ስለ ዘይነበሮ ፑቲን ሄሊኮፕተር ጊፍት ሂቦ ማለት እዩ መንቀሳቀሲ ናይ ፕሬዚደንሻል ሄሊኮፕተር ጊፍት ሂቦ ይዝባል ስለዚ ነዚ ሃገር እዚያ ብግራ ተጠው ንኽትብል ብዙሕ ቻይና ብዙሕ ኢንቨስትመንት ገበራላላ ብዙሕ ደገፍ ትገብራላላ بريطانيان امريكان دما كحنقو يوم دليوم مخنياتو بزح صقاتا زلو هاجر سلو زغونت كابا يغلفو سلو زلو بزعبا زيمبابوي حماق زبله ترايم تزاربون زصحفون اب رياليتي كن تهاجر ناب ترانزيشن ناب صبو غصيات خيزلا بزح بدوتاتي زلوا برسيل ناب صبو منقد تخيدلا حيلا دما بمولو ناب راشان ناب تشاينا اغنيها تسرع زل هاجريا وصي زلو سغون توسي زلا that came over because we had the opportunity to discuss one-on-one on the promotion and the consolidation and making our relations more comprehensive than before. You are aware that Zimbabwe was a British colony, and we did not get our independence from the British when Moscow is historical because they assisted us to attain independence in our country. اما بزحتن هاجرات افريكا كنستوعلو زلنا تاريخاوي متسساري زلو مسراشا نالبات ኤርትራ ጥራያ በንጻሩ مسراشا بتسسار زنبر امبر مبزحتن هاجرات افريكا ناصنتن كرابا خلوا ابز ግበር ዝነበረ ቃልሲ ሕብረ ሶቪየት ይዝሕግዞም ነይሩ ስለዚ ታሪኻዊ ምትእስሳር ዝነበሮም እዮም እቶም
ዝገዝእዎም ዝነበሩ ተገምጢሎም ነቲ መንግስቲ ብምቁፅፃር እዮም ተወሳኺ እቲ ኒዮ ኮሎናሊዝም ዝካየድ ነይሩ ስለዚ እዚ ፕሬዚደንት ከም ዝብሎ ዘሎ ናይ ራሻ ከምኡ ድማ ናይ ቻይና ሓገዝ ኣብዚ እዋን እዚ ነቲ ሃገር ልዑል ኣገዳስነት ከም ዘለዎ እዩ ዝገልፅ ኣብዚኣ እስከነስማዕ ብዛዕባ ኣሜሪካ ብዙሕ ከምዚ ንፅልኢ ንዛረብ ዘለና እዩ ዝመስለኩም ግን እስኪ ኣብዚኣ ስምዑ ክሳዕ ክንደይ ኣሜሪካውያን በኣሜሪካ ክዛረቡ ከለዉ ስምዕዎም It's an empire right now, and that's our job is to try to right this ship. But we're in a late stage empire, and that's what America is. And this rarely comes up in corporate media, but the USA is the most powerful empire in the history of the world. So ከም ንሪኦ ዘለና ኣሜሪካ is the declining empire ኣብ መወዳእታ ደረጃ ናይ ትዝለዓለ ጥርዚ ሓሊፉ ንቁልቁለት ገፁ ኣብ ምውጥቀት ገፁ ዝንቀሳቐስ ዘሎ ሕብረተሰብን ሃገርን ምዃኑ እዩ ዝንገረሉ ስለዚ this is the fact እዚ እቲ ሪያሊቲ ኣብ ኩንነት ዘሎ ተግባር ኢና ንዛረብ ዘለና ምግናንን ምቁንፃብና የድልዮን እዩ ኣባል ናይ ባይቶ ደንቀነስ ተዛረቦ ስምዑ ሕጂ So I started, there's been 16 or 20 votes on Ukraine. I've been against all of those. Just in the last 7 months, there have been probably 30 votes on Israel in the Middle East. 30? There were some... እዚ ትሪእዎ ዘለኹም ሓደ ካብቶም ኣባላት ባይቶ ናይ ኣሜሪካ እዩ ቶማስ ማሲ እዩ ዝበሃል መስለኒ ብዙሕ እቲ ሚድያ ብሕማቕ ዝገልፆ ዓይነት ሰብ እዩ እንተረኣኻዮ እንታይ ዝብል ንሱ ስለምንታይ ኣብ ናይ ካልኦት ሃገራት ውግእ ኢድና ንእቱ ኣለና ስለምንታይ ንካልኦት ሃገራት ኣጊድና ቁጠባና ባዕልና ነባላሽ ኣለና ስለምንታይ ኣብ ቁጠባና ዘይነተኩር ንኣብነት ኣብዚ ኣብነት እዚ እንታይ ይብላ ኣሎ ኣብዘን ዝሓለፈ ኣዋርሒ ጥራይ ተሪእና ኩሉ እቲ ባይቶናትና ብዛዕባ ናይ ወፃኢ ውግእ ጥራይ ዘረባናቱ ብዛዕባ ውሽጣዊ ጉዳይ ናይ ኣሜሪካ ከምዘይ ይዛረብ ተቕርፅናቶም ሕማቕ ኣሎ ናይ ጥዕና ፀገማት ኣሎ ናይ ካልእ ሽግራት ኣሎ ብዙሕ ፀገማት ከም ዘለዎም እዮም ዝነግሩ ዘለዉ ባት እቲ እንኮ ፎከስ ናይቲ ፖለቲካዊ ኢሊት ናይ ኣሜሪካ ውግእ ናይ ዩክሬን ኩነታት ናይ እስራኤል ኣብ ኤስያ ንቻይና ከመይ ጌርካ ተዓፅዋ ኣብ ሃገር ማእከላይ ምብራቕ ንኢራን ከመይ ጌርካ ትፀልዋ ኣብ ኣፍሪካ ከመይ ኩሉ ብዛዕባ ውግእ ተዘይኮይኑ ውሽጣዊ ጉዳይናትና መዛረብ ኣርእስቲ ይኮነና በለ ይዛረብ ዘሎ ብዛዕባ ሪያሊቲ ማለት እዩ እዚ ድማ ንፅልኢ ኣብ ልዕሊ ኣሜሪካ ብህዝቢ ዓለም ዘርኢ ዘሎ ምክንያቱ ጉዳይ ናትካ እንተ ጌርካ ፀገም የብሉን ህዝቢ ኣብ ናይ ካልኦት ሃገራት ግን ናትካ ጉዳይ ጌርካ ንካልኦት ሃገራት ምብልሻው ስራሕካ ተኮይኑ ካልኦት ሃገራት ካልኦት ህዝቢ ኣንጻርካ ክትንሱ ኣንጻርካ ክዛረቡ ግቦምን ግዴትኦምን How many votes on the US border during that time? Oh, maybe 4 show votes that, where we know they're going nowhere in the Senate. Look, we haven't named 30 post offices. Last month, we voted like 15 or 16 times on issues related to Israel. And, I've been hit because I voted no on all of those. Why because you hate Israel, or is there another reason? No, because I'm against sending our money overseas. I'm against starting another proxy war. I'm against sanctions because it's going to weaken the dollar. እዚ ፖለቲከኛ ናይ ኣሜሪካ ሓደ ቦምብ ሼል ይፈኒ ዘሎ ሓደ ካብቲ ቦምብ ሼል ወይ ከዓ ሾክ ዝገብር ዜና ንሱ ዘርግሑ ኣብዚኣ ከምፃውን ቁርብ ኣይደፈርኩናነ ፀገም ከይተምፃለይ ንሱ ድማ እስራኤል ክሳዕ ክንደይ ፖለቲከኛታት ናይ ኣሜሪካ ገዚኣቶም ከም ዘላ ዘውፅእ እዚ ነይሩ ታይሉ ነፍሲ ወከፍ ኣባል ኮንግረስ ናይ ኣሜሪካ መብዛሕትኦም ኢሉ ናይ እስራኤል ኤጀንት ኣለዎ ደው ኢሉ ከም ዝበል ከም ዝግበር ዝብሎ ኣብ ፖለቲካ ናይ ማእከላይ ኣብ ካልእ ዓለም ምናልባት ዛ ኣፍሪካ ድሓን ብዛዕባ ናይ እስራኤል ተኮይኑ ግን መጀመርያ እንተ ተዛሪብካዮም ከምዚ ዘይንገብር ተልካዮም መጀመርያ ምስ ናይ እስራኤል ኤጀንት ናተይ ክዛረብ እየ እሞ ሽዑ ክምለሰካያ ስለዝታይ ማለት እዩ ሃገሮም ብካልኦት ሃገራት ብእስራኤል ከም ዝተቆፃፀርዋ ብድሕሪ መጋረጃ ዘመሓድሮም ካልእ ሰብ ምዃኑ ኣብዚ እዋን እዚ ቀደም ምስጢር ዝነበረ ሎሚ ኣብ ቃል ኣውፅይዎ ኣሎ ኣባል ናይቲ ባይቶ ናይ ኣሜሪካ ስለዝኾነ ስለዚ እዚ እቲ ኣሜሪካ ዝበሃል ንካልኦት ዓለም ዲሞክራሲ እትው ስለምንታይ እትው ብሎ ኣለዉ ንባዕሎም ዲሞክራሲ ናቶም ናይ ካልእ ሃገር ሰብ ሃብቲ ተቆፃፂሮም ኣለዉ ሓንቲ ክገብሩ ይክእሉን እዮም ልክዕ ከምኡ ክትከውን ስለ ዝደልዩካ ነቲ ሃገር ብማሕውራቶም ገይሮም ቶም ሰብ ገንዘብ ሰብ ሃብቲ ነቲ ሃገር ንክቋፀርዎ ከም ዘኽእሎም ንካልኦት ሃገራት ድማ ከምኡ ክትቋፀሩ ስለ ዝደልዩ እቲ ዲሞክራሲ ዝመርፅዎ እምበር ነቶም ህዝቢ ሕማቅ ፅቡቅ ካብ ድኽነት ስለ ዘገላግሎም ካብ ዓዘቕቲ ናይ ሽግር ስለ ደውፆም ኣይኮነን ንኣብነት ሩዋንዳ ካብ ጆኖሳይድ ወፂኦም ኣብ ፅቡቅ ደረጃ ኣሎ እቲ ህዝቢ እቲ መንግስቲ ሕጂ ዘሎ ኣብ ሩዋንዳ ነቲ ህዝቢ ካብ ድኽነት ናብ ፅቡቅ ደረጃ ምፅይዎ ኣሎ ንፖል ከጋመ ግን ኣብ ዝረኸብዎ ዕድል ዲክታተር እዮም ዝብልዎ እቲ ዘገርም ከስኬ ንናይ ስዑድያ ግን ዲክታተር ኣይብልዎን እዮም ንጉስ እዮም ዝብልዎ እንታይ ትፍልሊ ፖል ከጋመ ዝተቃሊሱ ከማ ናብ ስልጣን መፅዩ ኣራይ ናይ ኤርትራ እስከንግደፎ ናይ ሩዋንዳ ተቃሊሱ ከማ ናብ ስልጣን መፅዩ ናይ ስዑድያ ግን ኣባ ሓጉስ ስለ ዝነበረ ንጉስ ኮይኑ ዘሎ ናይ ዱባይ ኣባ ሓጉስ ስለ ዝነበረ ንጉስ ኮይኑ ዘሎ ንዓታቶም ግን ኣይዛረበዎምን እዮም ተርዲኹም ኣለኹም ብፍጹም ኣይዛረበዎን እዮም ነተን ሃገራት ኣፍሪካ ወይ እውን ቁሩብ ተስፋ ዘለዎን ግን ንዓታቶም ከምኡ እውን ንካልኦት ሃገራት it's just it gets to my head ኣብ ርእሰይ ትንክፈኒ ኣነ እዚ ነገራት ዝኽሪዮ ከለኹ ክሳዕ ክንደይ
እቲ ሚድያ ንሰባት ብዙሓት ሰባት ጸሊልና ድማ ኣንጻር ረብሓኻ ጥዑይ መራሒ እንተሎ ኣነ ባይ ዘ ወይ ከም ግለይ ክሪኦ ከለኹ እቲ እንኮ ትክክለኛ ኣሰራርሓ ዘለዎ ዲሞክራሲ ምናልባት ኣብ ዓዲ ስለ ዘለካ ገለ ክትብሉ እንትኽእሉ እዮም ኣብ ዲሞክራሲ እቲ ዝሓሸ ኣሰራርሓ ዘለዎ ኣብ ዲሞክራሲ ካብ ዝረኣኽቦ ስዊትዘርላንድ እዩ ስዊትዘርላንድ ክንደይ መራሕቲ ኣለዋ 7 ንሳቶም ከ ዲክታተራት እዮም ሓንሳብ ምስ ተመረፁ 20 ዓመት እዮም ኣብ ስልጣን ኮፍ ዝብሉ ሰሚዕኩም ዶ ሓንሳብ ኣብቲ ቡንድስራት ምስ ኣተወ ሓደ ሰብ 20 ዓመት ኮፍ ዝብላው 30 ዓመት ክገብር ክላቡ ተርዲኹም ኣሎ እጂ ስለምንታይ ከምኡ ሓንሳብ ኣብኡ ምስ ኣተወ ነቲ ሃገር ናይ 10 ዓመት ራእይ ዘለዎ ቪዥን ዝገብረላ ቴክኖሎጂካዊ ምቅያር ዘድልያቶ ኮይኑ ከምኡ ይገብረላ ጀርመን እዛ ጎረቤትና ዘላ ቻንስለር አንጀላ መርከል ክንደይ ዓመት ገይራ 20 ዓመት ገይራ ትኾን ኣብ ስልጣን ዲክታተር ግን ኣይኮነትን ንሳ ኣገይን ክንርዳእ ክንከላ ኣለና ንሳቶም ንዝፀልዎ ጥራዮም ዲክታተር ዝብሉ እምበር ኣብ ሓደ ስልጣን 4 ዓመት ብምግባር ጥራሕ ሃገር ክትቀይራ ከም ዘይትኽእል ፈልጡ እዮም ካምፓኒ ክትቀይራ ይትኽእል ጋንታ ክትቀይራ ይትኽእል ዝኾነ ነገር ክትቀይራ ይትኽእል ኣብ 4 ዓመት ማጂክ የብልካ ተዲኻንላ ማጂክ ኣይኮንካን ኣብ 4 ዓመት ኣብ 3 ዓመት መፂኻ ኣብ ስልጣን ንሓንቲ ሃገር ክትቀይራ 4 ዓመት ኣንጻር መኻ ዝፃሉ ፖለቲከኛታት ናይቲ ሓደ ኩሉ ሕማቕ እዩ ንዝብል እንድሕር ኣምፂኻ ክትምዕብል ኣይትኽእልኒ ኢኻ ሲምፕሊ ክትምዕብል እንድሕር ኮይንካ ሓደ ጥዑይ መራሒ ሒዝካ ወይ ከዓ መርሕነት ዘሎ ኣብ ስልጣን ሃልዮም ንሳቶም ሓያል እዋን ሓደ ስትራቴጂ ምፅኦም ሓደ ራእይ ምፅኦም ነቲ ህዝቢ ኣብ ጎኖም ኣሰሊፎም ኩሉ ፀጋታቶም ኣጎሳጒሶም ንቕድሚት ክኸዱ ተኽኢሎም ጥራይ ለውጢ ክመፅእ ዝኽእል ሶምን መራሒ እናቐየርካ ካምፓኒ ክትሃንፅ ኣይትኽእልኒ ኢኻ ጋንታ ክትሃንፅ ኣይትኽእልኒ ኢኻ ናይ ኩዕሶ እግሪ ወይ ናይ ቮሊቦል ሲምፕሊ ከም ነዚ ዓይነት ሎጂክ ሒዝና እንተዘይከድና ድማ ዝኾነ ለውጢ ክንገብር ኣይንኽእልና ካባይ ንላዕሊ ዝዛረባሎ ነዛ ጉዳይ እዚኣ ኣብቲ ውሽጣዊ ከይተመለስና ከለና እዚኣ እስከስምዖ ጠፋ ቀንዲ ምክንያት ናይ መፍትሄን ከዓ ህዝበን ብቑዕ ስለ ዘይኮነ እዩ እዚ ኣብቲ ክንብገስ ከለና ተዛረብናሉ ነይሩ ወለዶታት ከመይ ጌርና ኢና ንጎፆም እንታይ ወለዶታት ነፀብራቕ ናይቲ ሃገር ንሶም እዮም ህዝቢ ክትብል ከለካ ጀነራል ስብሓት ኤፍሬም ኣንጻሩ ብዙሕ ጎስጓስ ከም ዝግበር ትፈልጡ ኢኹምሽ ኣሉታዊ ጎስጓስ ኣንጻሩ ዝፀርፍዎ ገለ መለ ስለምንታይ እስከ one of the brilliant ሓሳባት ብዛዕባ ሃገር ዝዛረብሱ ስለ ዝኾነ ሓሳብ ናቱ ኣብ ህዝቢ ኤርትራውያን ንኸይሰርፅ ኩሉ ግዜ ኣንጻሮም ዝተዛረቡ እዮም ነቲ ናቱ ኣይዲዮሎጂ ክብድህ ዝኽእል ሓሳብ የብሎምን they don't even have ዝኾነ ፊሎሶፊ ናይ ቁጠባ ናይ ሃገር ቁጠባ ፊሎሶፊ ዝበሃል የብሎምን እዞም ሰባት እዚኣቶም ነቲ ኤርትራ ትኽተሎ ዘላ ምቁንፃብ ተዘይኮይኑ ስትራቴጂ ክህልዎም ዝኽእሉ ዓይነት ሰባት እውን ኣይኮኑን ኣብዚ ደንበ ተቃዋሞ ኣብ ቅድሚት ኮይኖም ሰብ ዝስዕቦም ዘሎ ድኳን ከማን ክሃንፁ ዘይክእሉ ሰባት እዮም እዚኦም ፈዲኹም ኣለኹም ሊትራሊ ዝኾነ ይኹን ብደረጃ ትምህርቲ ይኹን ብደረጃ ተመክሮ ይኹን ብደረጃ ካይዳ ይኹን ዝኾነ ነገር ታሪክ ተመክሮ ዘይብሎም ሰባት እዮም ናብቲ ቅድሚት ኮይኖም መልሓሶም ኣንዊሖም ዝዛረቡ ዘለው ፈዲኹም ኣለኹም ስለዚ ናይ ኩዕሶ እግሪ ጋንታ ከማን ክምልምሉ ዘይከኣሉ ሰባት እዮም ሃገር ክሃንፁ ወይ ሃገር ክመርሑ እዮም ዝኾነ ናይ መርሕነት መደብ ድማ የብሎምን እታ እንኮ ዝዛረብዋ ነቲ ዘሎ ኣብ ኤርትራ ምቁንፃብ ጥራይ እዩ እምበር ናቶም ሓሳብ ሃልይዎም ንሕና በዚ ሃገር ክንሃንፅ ኢና ኢሎም ኣክንዲ ነቲ ናይ ኤርትራ ክፀርፉ ዝውዕሉ ናቶም ነገር ክጉስጉሱ እንተዝውዕሉ እሞ ፅቡቕ እንተዝኾኑ ነይሩ ዝሰማዕ ሰሎም ነይሩ ስለዘይብሎም ሓሳብ ነቲ ሓሳብ ዘለዎ ሰብ ከቆናፅብ እዮም ዝፍትኑ ንመለስ ኣብታ ርእስቲ ስዋይ ሓደ ካብቶም ልዑል ክብሪ ክወሃቦ ዝግባእ ወይ እውን ዝወሃቦ ኣብ ኤርትራ ካብኡ ንላዕሊ እውን ክብሪ ክወሃቦ ዝግባእ ናይ ኣእምሮ ናይ ስነ ሓሳብ ናይ ፖለቲካል ኣይዲዮሎጂ ብቅዓት ዘለዎ ሰብ ጀነራል ስብሓት ኤፍሬም እዩ ብቅዓት ዘለዎም ብዙሓት እዮም ኣብ ኤርትራ ዘለዎ ነቲ ብቅዓቶም ብቓላት ናብ ህዝቢ ከሰጋግር ዝኻለ እውን እዩ ጀንስማዕ እዮም ወለዶታት በዓል እዩ ቬኑስ ንምንታይ ኣጠፊኣ ንሕድና ቬኑስ ሓንቲ ዓባይ ከተማ ክሳብ ሕጂ እውን ትድበለፀ ዓዲ ብዓለም ደረጃ እዩ ኣብ እዋኑ ከዓ ኣብ መበል 14 ክፍለ ዘመን ትዝሓየለ ሃገር እዩ ኣብ ኤውሮጳ ከምዚ ሕጂ ኣሜሪካ ባሕሪ ሓያል እዩ ዝበሃል ዘሎ ኣብቲ እዋን ብኤውሮጳ ዝዝሓየለ ሓይሊ ቬኑስ እዩ ኣበይ ጠፊኡ እንድሕሪድና እቲ ህዝቢ ብቑዕ ስለ ዘይኮነ ጠፊኡ ፆታ ፈቱ ሰሓቕ ፈቱ መስተ ፈቱ ብልዒ ፈቱ ሳዕስዒት ፈቱ ኩሉ ዓይነት መወዳእታ ዝሩብ ወለዶ ስለ ዝኾነ እዚ ነቲ ሃገር ከዓ ጠፊኡ ናይቶም ቀዳሞት ታሪክ ካስር እምበር ናይቲ ድሕሪ ዝመፀ ቬኑስ ንእሽተይ ዓዲ ኮይና ኣካል ናይ ዓፂልያን ኮይና ሓንቲ ንእሽተይ ከተማ ኮይና ምናልባት ዘይትፈልጥዋ ቬኒስያ ትበሃል ከተማ ናይ ቀደም ኤንሸንት ሲቪላይዜሽን ኣብ ጣልያን ዘላ ሕጂ እውን ቢግ ቱሪስት ሲቲ እያ ኣብ ታሪክ ግን ሃገር እያ ነይራ ኣዝያ ሃብታም እያ ነይራ ብዙሕ ፅቡቕ ነይርዋ ግን ልክዕ ከመይ ኮይና ወዲቓ እዚኣ ትሰምዋ ዘለኹም እዩ ምናልባሽ ብዙሕ ቱሪስት ክደኸውን ብዙሕ ትምህርቲ ክመሃር ከም ዓዲ ግን ሕጂ ሓንቲ ከተማ እያ ኣብቲ እዋን እንድሕር ሪኢኻዮ ግን ሓደ ርእሱ ዝኸኣለ ዓብዪ ሃገር እዩ ነይሩ ንምንታይ ጠፊኡ እንድሕሪና ከዓ እቲ ህዝቢ ብቑዕ ስለ ዘይኮነ ህዝቢ ብቑዕ ዘይብቑዕ ኢልካ ኣብ ክልተ ምቀል ማለት እዩ ብቑዕ ህዝቢ ፀንሕ ዘይብቑዕ ህዝቢ ከዓ ተልግስ
كوم حور كنبرخا أب كربان تخربان زي سجر حيال كلات كان سفسيفو تتاول لنا دسبر طلعت مقنت كنبت تنكر متكل فقر هاجز مهار إيريت راويت نادس مراويت صار لخي خل دسمر كوخب كوخب إيريت راويت تفتاويت فترة بتفترو نقي خزنا خي أخلص لبونا كنجنا نزدمر فرايت تقايت عدس درام أبزو بانكي هتان كزرر نسخ زي ولو زي كخس أيدا مغنقويلا مسكبرو ለመውረር መዘጋጀታቸው ታውቋል። ሰሞኑን በሽሬም ተፈናቃዮችን ሲያስታጥቅ የቆየው ህዝባዊ ወያኔ ሓርነት ትግራይ ህወሓት ሌሎች አርሚዎቹንም ማስጠጋቱ እየተነገረ ነው። አቶ አብዩ በለው የወልቃይት ጠገዴ ጠለምት ልሳነ ግፉዓን አመራር አባል ለአንከር ሚዲያ የህወሓትን የወረራ ተግባር በማረጋገጥ አካባቢው በከፍተኛ ውጥረት ላይ እንደሆነ ይናገራሉ። በጣም አመሰግናለሁ አቶ አብዩ። أبزو كنتات ناي إثيوبيا كملس كلنا أب إثيوبيا بزح عينت معبالتات يزلو بينا من قدي كم تريو بينا من قدي كم تريبورت كم تجبرون أشجاريو هذا كابتي كنتات كوين يزلو أمانجو حالتات ناي تجراين حالتات ناي محران برتعز خوانا وج إكايت كم زلون درو نتكذا سجيرو أب كله ون بشارت جرار يكون يرانيشن اسمعي ما بشارت جرار قلت لكم إيه يبلو يا والكاي تجدي تألمت يلسان الجفوان مراربال هون عند مرجع سمتن نبرم هوات عندنا أرميونيزو تكزين تشاغروال يميل مرجع سمتن نبر إيه مرجع تككلينيانو مرجع تككلينيانو هون هوات بتلي عندنا أرمي ميلون هايلون تكزين تشاغرو بتلي بإنسيانا تشاغرو بتلي ب أبزي مجمريا كن ريال لنا تي تجراي زبحال نتاعي كم زمثل تي تجراي region after 1991 يبلكم على تلازي أبمي شن شعت من تسعة حدن بحفتنا سنتنا إيرترا موس عملتيو تجراي دما اللي تجراي دما أنا أديس أبا متاو قدميو تي كفتا حمرة زبحال ريوو تولك عيد زبحال ريوو أكلنا تجراي زبحال كم زين بري زي أكلنا تجراي معاسيو قينون دحر تبايلو دحرتي ناتنا مسمسة قص بقص سيستماتيكالي نابت تجراي زقا أتي حلمي عباي تجراي تبايلو زقلت كاب أمحارة جلوسيتكا كاب عفار جلوسيتكا كاب إيرترا ما تزعبي حلمنا بإيرترا قدس إنيرو سلمتاي كاب تبيع توصدو أبجل من التخمة وخاي خليهم كاب إيرترا جن بزخونة يخون من جدي حواويسكا كتمت خليخا مغنياتو حيلنا إثيوبيا تدكيمكا ني إثيوبيا كان تربح زلها غير كامريت كبير ترى توسيتكا نابنت تي كوميشن نايدو بوسانا مسحابي كابت بوتاتات تكوچ وزيد اللي دنبرو أكل نايت تجراي غير كانت تجراي نكتصفعو زغبر زنبري صحر مخانو كنفلت كنكلالنا زغن بحيل دوسد كارتا وعيلو حديرو تغمطي لخ مصكا مخانيو حجون مس فدرال تشاريقوم نتكونتات دي بريد نت مريتنا ناي زلو كوزوين بات ناي مريت حطوك سابزلو امحارو at some point لو من تسعير كايو at some point أبقى نتبع تاريخ تجمع لهم حيل مسحازو كم أسوخا مخانهم كتفلت علىك إذا دما time bomb بيو ولا عجينة مريت كوزو يقولوا نعمل أسران شدشان عمد بزعبا قداي ناي حمرا نزي زناي حمرا دو ناي والقعيد دو ناي تألمت دو كمرمات ترايا دو زبهال أم حاركم زلي وزن نبرو أنا كم يرتاوا هاي فلتوني نيرة زبس حزب أفريقيا هنا يفلتوني نيرو إثيوبيا كم زلوين أنا فلت نيرنا عند هذا حجر مخانو بات فخمنا بله تمساسالت أقام دم كله باتات تيزالو سلازي حجون نزمرة توشي دم maybe they will need 5 years I don't know how many years تام حراي إسران شدشت مليون إسران شو عطن مليون هزبيو at some point نفس السلطان كمتيو and when that happens مش السلطان كحس كله أبزي بوت هذا انتاي كقاتم كم زخانة ولا حجين تدي قاتمه أقل point انتاي كقاتم خانو يردع كمالتيو زخا بمريتو مريت ناتيتو وسيديو زبل سب ترجعيو كحد رايكلني حنت زربا لابزلن كني على السوشيال ميديا انكلل تبلدلا نعاريه ابزو غداي زك ملسيه مجمريا زي امرايو ازي ابوعل بريتوريا كفرارمن ساوث افريكا خيدون كلو اقد متمفررام تومناي تግራይ لوخ مس ماي كامر استوز ده فيديو مخانو كملساينا زيا ابزي حنت فيديو يعني اسكن اسمعي انت حسب مزيات هايزر ايتوناتيك بلاي لانكنا اب اير بتعمي
ዝመላለስ ዘሎ ሃለፍቲ ሻዕቢያን ህወሓትን ብምስጥር ተራኺቦም ተዘራሪቦም አለው ወይ ተማያይጦም አለው ወይ ዘትዮም አለው እንዳተባለ እዚ ነገር እዚ ኣብ ዝተፈላለዩ ሚድያታት ብዝተፈላለየ መገዲ ተራእዩ ገሊኦም ሓሶትዩ አይራኸቡን እዮም አይዝትዩን እዮም ይብሉ ገሊኦም ካንተ ዘተዩ እንታይ ሽግሩ ተጠቀም አለው ንሰላም ስጋብ ዝኾነ ናይ ሰላም ዘተ እንታይ ሽግር ይዘምጽ ዝብሉ እዮም ብዙሃት ሚድያታት ኣብዚ መደብ እዚ ይዛረቡለው ዝተፈላለየ መግለጻቱን ይውጽኡለው ማለት እዩ መዘክር ሚድያውን ከም ሓደ ሚድያ ኣብዚ አርስቲ እዚ ክትንትን ወይ ክትዛረብ ደሊ አላ ከምዚ ክዛረብ ኣነ እውን ላይቭ መጽየ ዘለኹ እጂ ብመሰረቱ እዚ መይይጥ እዚ ዘተ እንተ ዝግበር ኒደልዮን ንምንየው ነገር ምክንያቱ ህዝብ ኤርትራ ምስ ህዝብ ኢትዮጵያ ነሊዩ ከራኸብ ተኮይኑ ኮሪደር ያ ትግራይ በትግራይ አብልካ ከተመላለስ ጉዞ በመሬት ኮን ከሎ ለትግራይ ከረገጽካ አይታልፍ ነው ናብ ኤርትራ ስለዚህ እዚ ክልተ ህብረተሰብ እዚ ከተሰማማ በተደጋጋሚ ተዛርበሉ ያነገማ ሓደ ከባቢ ዘሎ ህዝብ እዩ በሐንሳብ ከንግድ ዝነበረ ካብ ቀደም ኣብ ቀረባ ዘሎ ተመሳሳሊ ቋንቋ ዝዛረብ አከባሳታት ዘሎ ህብረተሰብ ህዝብ ኤርትራን ህዝብ ትግራይን ተመሳሳሊ ባህሊ እምነት ዘለዎ ህብረተሰብ እዩ ስለዚህ እዚ ህዝብ እዚ ተባእሱ ዝተርፈሉ ምክንያት የብሉን ግርጭታት ይላሉ እዮም ግርጭት ይላል ግርጭት ጠፍ ግርጭት ናብ ኩናት ይቀየር ኩናት ኣብ መጨረሽታ ከም ካብ ዝሃለፈ ግዜ ዝበልናዮ በሰላማዊ መገዲ ዝድበስ ይቡ ንሾ ሓደጋ እዩ ሓቀይ ሕዝኻ ትግራዋይ ምዕራብ ትግራይ ተሒዙ ምስ ሱዳን ክራኸብ እዩ ንሾ ሓደጋ እዩ ካሊ ምንም ፀዋታ ይብላል ታና ዓድዋ ዝተገበረት ሕዚ ክትግበር እያ ተደልያ መሬትና ወራሪሱ ባሕርና ወሲዶም ካሊ ዘይትፍለጥ ኤርትራ ትባል ዓድም እዮም ሕዚ ከዓ ብምዕራብ መሬትና ተሒዝና ምስ ሱዳን ክራኸቡ እዮም ወተሓይለው እንዲዮ ትብስለት ፖለቲካዊ ወታደራዊ መሪሕነት ስለዚህ እሱ ሓደጋ ክኾነ ንመን ይተዓድኩ ይኮነን ሓደ ግዜ ሓደ ወታደራዊ ተንታኒ እናተዛረበ ሰምዒዩስ ታይሉ መስለኪ ናይ ትግራይ TPLF ዝመርሑ ዝነበረ ይወደግ ኢሎም እንዲሁም ዝሓስቡ ሰው ሓኒፅዎ ዝነበረ ሚሊተሪ ንቀርኒ አፍሪካ ሰላም ፈጣራይ ምዃኑስ ኣብ መንጎ ሰሜን ሱዳን ደቡብ ሱዳን ኣትዩ ብክልቲኤን ሃገራት ተደላይ ኮይኑ ኣብ ሶማሊያ ኣትዩ መንግስቲ ክህልዎም ገይርዎም ነቲ ቀርኒ አፍሪካ ወሓሲ ዝኾነ ሰብ ናይ ትግራይ ፖለቲካ ኮር ናይዚ ሪጅን እዚ ፖለቲካ እዩ ናይ ትግራይ ፖለቲካ ኤርትራ ኢግኖር ክትገብሮ እንትደሊ ናይ ኤርትራ ፖለቲከኛታት ኢግኖር ክገብርዎ እንትዝደልዩ ናይ ትግራይ ፖለቲካ ኢግኖር ክገብርዎ ይኽእሉ ናይ ኢትዮጵያ ፖለቲከኛት ናይ ትግራይ ፖለቲካ ኢግኖር ክገብርዎ እንትዝደልዩ ኢግኖር ክገብርዎ ይኽእሉ ምክንያቱ ሓደ ክልተ ፕሮግራም ክሰርሕ ከለና ትዝክር ትኾንካ ናይ ኤርትራን ትግራይን ኮር ቫልዩ ዝምንጩ ካብ ትግራይ ሶርሱ ካብ ትግራይ ኮር ቫልዩና ብእያ ትግራይ ብላይ ቀደም ተሓሲብኪ አልውሃ ምላሽ አንገረብ ምላሽ ለማለሙ ምላሽ ቀይሕ ባሕሪ ምላሽ ዓዲ ተጋሩ እዚ ኣነ ዝብሎ ዘይኮንኩስ ታሪክ ንመለስ ሰላም ምስ ጎረቤትካ ምስ ከባቢኻ ኣብ ዙርያኻ ሰላም ኩሉ ይደሊ ናይ ኩሉ ባህጊ እዩ እንትኾነ ምስ ከመይ ዓይነት ሰላም እዩ ዘድሊ ምስ ከመይ ዓይነት ጎረቤት እንታይ ንዝብል ዘሎ ህዝቢኻ ምስኡ ሰላም ክትገብር ትኽእል ሰላም እንተኮይኑ እኮ መጀመርያ ንጎረቤትካ ከተኽብሮ እዩ ዘለካ ልውላውነቱ ከተኽብር ኣለካ ግዝኣታዊ ደቡ ከተኽብር ኣለካ ህዝቡ ከተኽብር ክትከል ኣለካ ኤርትራ ሃገር እያ ከምዚ ተረካቢ ካብኦም እናመፀ ሓንሳብ ንቁራስ ብየማኑ ዘሎ ናተይ ሓንሳብ ብፀጋም ዘሎ ናተይ ትብሎ
መፈክር ናይ ዘረባኻ ወይ ናይ ፕሮፓጋንዳኻ ወይ ካብ ፖለቲካ ውሽጣዊ ፖለቲካኻ መስተኻኸሊ ትጥቀመሉ ኩነታት ኣይኮነን ኣብዚ ኣላ ሓንቲ ዘረባ ድሓን ቅድማ ንርእይቶም ሃበይ ባይቶ ፀጥታ ኮይንኩም ትኸሱና ዓማሲ ንስኻትኩም ዲና ኣቲና ኣዲስ ኣበባ ብሓንሳብ ኮይና ኣቲና ሽዑ ስለምንታይ ኢልኩም ተቕትሙ ኣለኹም ኣብ ጉዳይና ዘይተባህለ ብዙሕ ብዙሕ በቃ ሕጂ ብዙሓት ሽዑ ነቲ ታሪክ ትፈልጥ ኩሉ ብሓንሳብ በሊዕና ብሓንሳብ ሰሪዕና ብሓንሳብ ተሰዊና ብሓንሳብ ተቃሊስና ሕጂ ንዑ ደምሲስካ ከምዘይ ነበረ ትግበር ፍትነታት እንታይ እዩ ምስጢሩ ሕና ዘይነግር ታዛገደኛ ካትፅንቀሉ ሓዲሳ እንታ ነግሮ የለ ኩሉ ስሉ ሓዲስ ዝብል የለን ናታቶም ጥልመት ንዓቶም ንዓና ግዳይ ናይ ምግባር ምስ ካልእ ተሻሪሕካ ዘራያትን ኣያታትን ኣምፅኻ ኣብ ልዕሊ ኤርትራ ተፈፀመ በደል ንሕና ኣይንጣዓሰሉ እናተማሂርናሉ ስለዝኾነ Exactly. This is the part كل سب كردوز دلي سلام تعم قاليو جن اسمعي. لا رح يجي خميرنا نخيط كان هاي بحق خابط قدم بنورنا أمنت لو مدلنا أمنت زيادة يحيي سلادي هاي تتراطر بزعبة زين ويانا ترى إذا كنا توما شكلت ويانا وين تقولنا إحنا إزي نحفرلو نحنقلو وين فرحلو كنت يكونا مسعى أدل ولدتات فلدخنا تزحلفه نخفلناه تخسير خون خلقن هجوين كنوفر قربتا قرباتنا إنبس نقبل له كنت تبو ናይ መወዳእታ ሕቶ ምዛ ጠቕሳት ፀናዕካ ናይ ኢትዮጵያ ኩነታት ኣለዎ ትብሎ ነገር እንታይ ሌባ እወ ሌባ ደው ኢልና ንሓድር ዘለና ቀትሪ ደው ኢልና ንውዕለ ስራሕ ለይቲ ገዛ ክንውዕሉ ደው ኢልና ንሓድር እሺ ሌባ ካልእ ኸ ሓንጊ እወ ሓቅኻ ግልፅ ኢልና ንኸድ ኣለና ኣብ ባጃጅ ነጥፎ ኣለና ቅርሽና ትክክል እሺ ክልቲኦም ጥራሕ እምበር ንሶም ተጠፊኦም ትግራይ ትምዕብል ጉቦኛ ጉቦ ሃኩሉ ጉቦ ጉዳይ ሕዝቢ ተሓሳሰብ እዩ ኮይኒ ኣብ ሓደ ቢሮ ኣቲኻ ተሓላፊ መበል ሓምሻይ ትኮይኑ ካብ ቀዳማይ ትጅምር ካብ ዋርድያ ማለት እዩ ሕልፈኒ ድሕሪኡ ኣሎ እቲ ልዕሊኻ ቤት ዘሎ መሃባ ናፍቲ ትኸትል ልዕሊኻ ቤት ዘሎ መሃባ ሓደ 100,000 ተውፅእ ነይራ እታ ስርሓ 200,000 ተውፅእ ማለት ታሚት شح عبقو طرح التفزل أنا معكني يفولتون نمبر تزم زين نحنا قدامه نقول يمثلني بتحجز لنا يو ستاتس مالتي سيزي قبو اللي منت هانج يتفلنا امين يتفلنا هانج تقبر لكم الله لكم عليه على عالم نفلت قال له حزي بحاسوت فلفل كعب راح تحزن كاو بسيطان وقني قدامات منفس وقني زي بنا كاو قصيل دما بسركي بقعسنا ريتات مايزو سركي بتاعني بحالنا السعر زي كود السجراي سعرها جي كانوا نساتو من تلو نورنا نساتو من كلو موساتو من كبلو ግን هنا اوردي ናይ ሓቂ سعرنا ኢና ናይ ሓቂ እንኳ ዝያረ እና እንኳ እቲ ሸውዓተ ወርሒ ሙሉእ ልብና ኣብ ሻቁለት ዝሓለፎ ዕንትና ድቃስ ዝወሓዶ እንኳዕ ካብዚ ተበላሞ እቲ ዝተረፈ ናይ ትግራይ ጉዳይ ከዓ ጉዳይ ናይ ኩላትና ኮይኑ ኢደና ክንሃንፃይና ማለት እዩ ኣብ ህንፀት ትግራይና ሕጂ እንታይ ክንገብር ኣለና ክንብዝለና እቲ ዝተረፈ ይቃራ ድሩሞ ኣሎ እሱ ናይሽ ነገራት እዩ እቲ ዛዕባ ነገር ዓይሞም ኣሎ ዝያዳ ግን ዛዕባ ኣብዚ 34 መዓልቲ ከዓ ብዙሕ ምዕባለታት ክንርኢ እንትና እስካብ ዓርቢ ዘሎ تسمعوا ኣለኹም ንምዕባለ ናይ ትግራይ ክሳዕ ክንደይ ከም ዝህንጠዩ ሻቅሎት ናቶም ናይ እንታይ ምዃኑ እንታይ ዘሻቅሎም ብዛዕባ ናይ ሃገር እዮም ዝሻቀሉ ድቃስ ለይቲ ብዛዕባ ናይ ሃገር እዮም ዝሻቀሉ ናይ ሃገር ናይ ከባቢዮም ከማዕብሉ ለይትን መዓልትን ዝሓስቡ ካብ ዘረቦም ትሰምዑ ኣለኹም ልክዕቲ ንሶም ዝጥቀምሉ ቃላት ንኤርትራ ሃገርካ ንህዝብኻ እንተተጠቂምካሉ ግን ሰይጣናዊ ኮይኑ ዝስምዖ ካብዚ ንላዕሊ መረጋገፂ ክህሉ ኣይክእልን እዩ ካብ ኣፎም ዝወፀ እዚ ካልእ ሰብ ፈብሪኹ ዝገበረ ይኮነን ካልእ ብቪድዮ ናምፅዮ ነይረ ስለዚ again and again ኤርትራ ክልል ንምግባር ነቲ ትግራይ ድማ ሃገር ንምግባር እዩ ኣጀንድኦም ነይሩ ብወቅዕ ድማ ለይትን መዓልትን ሕልሞም ክድቅሱ ከለዉ ሕልሞም ክትንስኡ ከለዉ ድማ ፃዕሮም ንሱ ነይሩ ዘረብኦም ኩሉ ነገሮም ኣብ መወዳእታ ግን እታ ዝበልዋ ኣይሰለጠትን ከምታ ዝበልዋ እውን ኣይኮነትሎምን I'm very sad ንዓታቶም sad ማለት ኢና ኣና ግን ኣምላኽ ኣለና ኩሉ ግዜ እቲ ተንኮል ካብኦም እዩ ዝምፃእ ፅቡቅ ጌርኩም ስምዕዋ this is a very very important ኩሉ ሰብ ክዝክሮን ክፈልጦን ዘለዎ እዩ ምክንያቱ ከምዚ እናገበሩ
ተገንጢሎም ሎምን ኤርትራ ሓለይቱ ኮይኖም ክመፁ ምዃኖም ካንፈልጥ ኣለና ናይ ኩላትና ኮይኑ ኢደና ክናሃንፃ ኢና ማለት እዩ ኣብ ህንፀት ትግራይና ሕጂ እንታይ ክንገብር ኣለና ክንብል ዘለና እቲ ዝተረፈ ይቀራርቡ ኣለዉ እሱ ናእሹ ነገራት እዩ እቲ ዝዓበ ነገር ዓይሞም ኣለዉ ዝያዳ ግን ብዛዕባ ኣብዘን 3-4 መዓልቲ ከዓ ብዙሕ ምዕባለታት ክንርኢ እንትና እስካብ ዓርቢ ዘሎ ታሪክ መምህር እንዲሁ ማህደር ሰነድ ካብ ቀዳማይ ዳሕራይ በትናይ ትማል ካብ ሕሉፍ ታሪኾም ክንዲ ዝመሃሩ ሕጂ እውን ኣለዉ ጉድጓዶም ይፍሕሩ ሕልሚ እንዳሓለሙ ንዘይከውን ግብሪ ሕልሚ ዓባይ ሃገር ዝኸለላ ባሕሪ ድሙ መሲድናዮም ካብቶም ከቡ ነብሪ ኣባይ ረኽብዋ ሓጢራ ያ እምሪ ኣለና ሻዕብያ ከምተናይ ትማል ኣለና ሻዕብያ ከምተናይ ትማል ነገር ኤርትራ ንዝብለሉ ምክንያት በኤርትራ ዝሕጎሰሉ ወይ ዘይዛረበሉ መለሳይና ዚ ኣርስ እዚኣ ኣባይ ኣርስብ ዝገዲፍ ኣለኹ ፕሬዚደንት ሃገር ኤርትራ እስከ ንስማዕ ንሸይ and then I'll get back to President Isaias Afwerki and his delegation returned home in late evening hours today after participating at 2024 South Korea Africa Summit. President Isaias held ፕሬዚደንት ሃገር ኤርትራ ኣብ ሳውስ ኮሪያ ዝግበር ዝነበረ ዋዕላ ኮሪያ አፍሪካ ድሕሪ ምስታፍ ናብ ኤርትራ ከም ዝተመለሰ ኣብቲ ፃንሒት ድማ ምስ ፕሬዚደንት ናይ ሳውስ ኮሪያ 1-to-1 ተራኺቦም እውን ባይላተራል ሪሌሽንስ ልዕሊ ኩሉ ድማ ተራ ናይ ሳውስ ኮሪያ ከም ሓደ ዓንተር ቁጠባ ከምኡ ድማ ጥቡቅ ሽርክነት ምስ ኣሜሪካ ዘለዎ ኣብ ኤስያ ገለ ካብቶም ቀንዲ መሻርክቲ ናይ ኣሜሪካ ኣብ ኤውሮጳ ድማ ጥልያን ስለ ዝኾነት ብክልቲኡ መንገዲ ኤርትራ ካብቲ ዘላታ ናይ ኣሜሪካ ሕማቅ ስእሊ ንምውፃእ ዝግበር ዘሎ ፃዕሪ ምዃኑ ንምርድዋ የሸግርን እዩ ስለዚ ኤርትራ ኣብቲ ምስ ራሽያን ቻይናን ኣለኒ ጥራይ ትብሎ ዘይኮነስ ሰጊራ ምስቲ ምዕራባዊ ዓለም እውን ንምዝታይ ድልውነት ከም ዘለዋ ስለትገልጽ ዘላ እዚ ሓደ ካብቲ ፅቡቅ ተበግሶ ኢለ ዝገልጾ ኣነ ፅቡቅ ዝኾነ ስራሕ ድማ እዩ ኣይ ሆፕ ውፅኢት ናቱ ድማ ኣብ ቀረባ ግዜ ክንሰምዖ ከምዚ ዓይነት ዲፕሎማሲ ክግበር ከሎ ብዘይ ገድስ እንታይ ፍርሒ ዘለና መፅኡ ኩሉ ግዜ ከም ፅቡቅ እየ ዝሪኦ ኣነ ምክንያቱ ኣብቲ ዓለም ቀሪብና ክንሳተፍን ክንጎይን ኣለና ኔክስት ቶፒክ ናተይ Yes, this is somewhat of a turnaround that we saw in recent days. He previously was adamantly against German weapons being used on Russian territory. He became more precise on that. When now this doesn't look at the fundamental statement that he made here today on how this will actually become law. So right now, this enough to state this is against this. Now, we heard here today from Umid Noripur, who is the German ስደተኛታት ገበን ዝፍጽሙ ክትርዝ ዘኽእል ሕጊ ንክትገብር ክትፅዕር ምዃና እዩ ዝገልጽ ዘሎ ቻንስለር ስለዚ ኣብ ጀርመን ትቕመጡ ዘለኹም ብዝኾነ ይኹን መንገዲ ካብ ገበናት ክትንቀቑ ትክእሉ ኣለኩም እዚኣ ጥራይ ለበዋናተይ ምክንያቱ ጀርመናውያን ጀርመን ይኹን ስዊስ ብፍላይ እቶም ካልኦት ኤውሮጳ እውን ተመሳሳሊ ግን ብፍላይ እዚኣቶም ሓደ ነገር እንታይ ገይሮሞ ሸለል ዝበሃል የብሎምን ኣስተያት ዝበሃል የብሎምን ድንጋፀ ዝበሃል የብሎምን ኣብ ስዊስ ስለ ዝነብር እየ ዝነግረኩም ዘለኹ ስለዚ ዝኾነ ሰብ ካብ ዝኾነ ይኹን ገበን ክትንቃቅ ክኽእል ኣለዎ ምክንያቱ ከምዚ ዓይነት ጎስጓስ ምስ ጀመረ ምስ ሕጂ ዝግበር ዘሎ ምርጫ ኣብ ሕጊ ገፁ ተኸይዱ ፅባሕ ንግሆ ዝኾነ ይኹን ነገር በኺኻ ወይ ለሚንካ ዝግበር ለውጢ ክህሉ ይኮነን ኔክስት ቶፒክ ናተይ ሓፃር ክንሪኣ ኢና ለስና ብዚኣ ኣብ ዝካየድ ናይ ሓባር ጉያ ኣስመራ ማራቶን ኣነ ቀዳማይ ተወዳዳሪ ምስ ህዝቢ ኣለኹ ብሰላም ንራኸበና ሰላም ሊድያ በረከቴ ተወሳኢት ጋዜጠኛ ሞዴል ከምኡውን ዕልልቲ ደጋፊት ስፖርት ሃገርና እየ እቲ ንዓመት መመላእታ ብሃንቀውታ ክንፅብዮ ዝቐንና ውድድር ማራቶን ኤርትራ 2024 ንፅባሕ ሰንበት ግዚኡ ኣኪሉ ክካየድ ምዃኑ በዚ ኣጋጣሚ ከበስረኩም ይፈቱ ማርከስ ነብሲ ወከፍ ዜጋ ዝሃገር ዘሎ ኣብዚ ፅባሕ ሰንበት ዝካየድ ውድድር ንክሳተፍ ብክብሪ እናዓደንኩ ከምዚ ክትሪእኒ ዝፀናሕኩም ኣካላዊ ምውዓይ ዝገበረሉ ኮና ውድድር ምፅባሕ ክሳተፍ ማለት እዩ ስለዚ ኩልኩም ቲፎዞ ይሰዓብተይ ከምኡውን ኣፍቀርቲ ስፖርት ሃገርና ኣብዚ ፅባሕ ሰንበት ዝካየድ ውድድር ብሓባር ንጉየ እንዲያሞ ናብ ማራቶን 2024 እዚኣ እንታይ የፈትየያ ምናልባት ንእሽተይ ክንሰማ እዚኣ ሰንበት 9 ሰነ ኣስመራ ማራቶን እንታይ ፈትየያ እዛ ቪድዮ መስለኩም ከምዚ ዓይነት ካምፔይን ምግባር ብጣዕሚ ኣገዳስነት ዘለዎ እዩ ኣብቲ ማራቶን ጥሩ ተኻይዱ ዕውታት እውን ርኢ ኣለኹ ብደቂ ኣንስትዮ ደቂ ተባዕትዮ ብጣዕሚ ብውዕውዕ መንፈስ ከም ዝተኻየደ ኢና ሪኢና ዘለና
እዚ ዓይነት ካምፔይን ግን ኣብ ካልእ ደረጃታት እውን ከሰጋግርዎ ብፍላይ ድማ ምስ ፌስቲቫላት ድዩ ንመዓልቲ ናጽነት ድዩ ኣብ ዝግበር ከምዚኣ ገይሮም ዌልካም ህዝብኻ ናብ ዓድኻ እቶ ንዓት ክትኣቱ ትኽእል ኢልካ ብሰሓብነት ዘለዎ መንገዲ ኣብ ኤርትራ ነቲ ሰብ ምስ ሆቴላት ብሓደ ኮይንካ ዲኻ ምስቲ ናይ ቱሪስት ዴስቲኔሽንስ ብፍላይ ኣብዚ ሳመር ዝመፅእ ዘሎ ግዜ ነዞም ሴሌብሪቲ ስፖርተኛታት ካልእ ገይሮም ብፍላይ እቶም ሆቴላት ናይ ኤርትራ ምስ ከምዚኦም ሴሌብሪቲ ኮይኖም ነቲ ህዝቢ ኢንቫይት ክገብሩ ክኽእሉ ኣለዎም ኣብ ካልኦት ሃገራት ብዝያዳ ዝረአዩ እዚ ኬንያ ሩዋንዳ ኢትዮጵያ ግብፂ ብዙሕ ግዜ ናይ ደገ ቱሪስት ንምስሓብ ምክንያቱ ቱሪዝም ማለት እቲ ዝቐለለ ኣካል ናይ ምንጭው ናይ ወፃኢ ሸርፊ ስለ ዝኾነ ኤርትራ ድማ ንኻልኦት ፃዓዱን ፀለምትን ከተእምን ትስዕረሉ ኩነታት እኳ ፅቡቅ ተኾነ ህዝቢ ኣለዋ ኣብ ኩሉ ኩርና ዓለም ዓቕሚ ዘለዎ ነቲ ሃገር ድማ ዓባ በርክቶ ክገብር ዝኽእል ስለዚ ኣብቲ ኣገደስቲ ፍፃሜታት ናይቲ ሃገር ናይ ቫኬሽን ግዜ ህዝቢ ናብቲ ዓዲ ኣትዩ ቫኬሽን ንክገብር ኢንቪቴሽን ንክግበር ከምዚኦም ሴሌብሪቲ ከምዚኦም ተዋሳእቲ ስነ ጥበባውያን ምስ ሆቴላት ብሓደ ኮይኖም ነቲ ካምፔይንስ ብዝያዳ እንተዝሰርሕሉ ነቲ ህዝቢ ብዝበለፀ መገልገለ ነይሩ እዚ ድማ ምክንያቱ ወላ እኳ ኩሉ ሰብ ዝፈልጦ ክገብሮ ዝግበኦ ተኾነ ዳስ ዋይ ሳብና ከም ዘድልየካ እናፈለጥካ ናይ ሳብና ካምፓኒ ኣድቨርታይዝ ዝገብር ሆቴላት ኩላቶም ኣብ ኩሉ ዓለም ኣድቨርታይዝ ዝገብሩ ስለዚ ኣድቨርታይዝመንት ኢት ወርክስ ስለ ዝሰርሕ እዩ ቢልየንስ ገንዘብ ኣብ ኣድቨርታይዝመንት ዝወድቕ ዘሎ ስለዚ ኩሉ ሰብ ድማ ነዚ ለበዋዚ ነዚ ብፍላይ እቶም ኣብ ኤርትራ ዘለዉ ኩላቶም ሚኒስትር ቱሪዝም ምስ ሆቴላት ድዩ ምስ ካልኦት ኮይኑ ናተይ ሰጀሽን እዩ I'm very sure ከም ዝፈልጥዎን ሓድሽ ነገር ከም ዘይኮነ ዝነግሮ ዘለኹ ግን again ነቲ ትፈልጦ ከተተግብሮ ብዝለዓለ ፎርስ ብዝለዓለ ሓይሊ ክሰርሓሉ ክትክእል ኣለካ and that's how you attract people ምክንያቱ ኣብ ደገ ዘሎ መንሰይ ኣብ ደገ ዘሎ ስድራ ኣብ ግዜ ቫኬሽን ናቱ ሚሊዮን ሚት ዝኸውን ምርጫታት እዩ ዘለዎ ኣበይ ገፁ ክኸይድ ይደሊ ስለዚ ኤርትራ ድማ ልክዕ ከም ካልኦት ኩነታት ኮይና ክትወዳደር ክትክእል ኣለዋ ኣብ ከምዚ ዓውዲ ንክመፁ ብፍላይ ነቲ ክመፅእ ዓቕሚ ዘለዎ ነቲ ክመፅእ ድሌት ዘለዎ ንምስሓብ ብዙሕ ፃዕሪ ክግበር ከም ዘለዎ ሓንቲ ካብቲ ዘድነቃ ስራሕ ድማ እዚኣ ያስከነስማያ ናይ መወዳእታ መዛዘመ እውን ክገብር እዩ ሓንቲ ስካን ኣውስትራልያ ብኩም ሕቡናና ገድነዎ ብሶትና ሞናይኩም ኤረ ዲያስፖራ ዓድና እንትኖራ ጋርቲም ክዶራ ላዕድዋኩም ኤርትራ ንዝብለሉ ምክንያት ብኤርትራ ዝሕጎሰሉ ወይ ዘይዛረበሉ ምክንያት እንታይ ይመስለኩም? ካብዚ ዓለም እቲ ዝበለፀት ሃገር ንዓይ ኤርትራ ማለት እግዚአብሔር ኣምላኽ ዛብን ብሕጊ ሰማይን መሬትን ንዓይ ትበፅሓኒ ርስቲ ደሊ ከፀብቃ ደሊ ክኽፋእ ዝኽእል ሃገር ኤርትራ ጥራሓ ማለት እዩ። ተረዲኦም ለهم ካልእ ነገር ክብለኩም ዝደሊ ብኸመይ ከም ዝትብለኹም ድሕሪ ኢልኩም ንኣብነት ኢትዮጵያ ሂዱ ኣብ ኢትዮጵያ ዘለዎም መራሕቲ ቁርሲ እውን ሂብካ ሃገር ከተፈርሞም ትኽእል ኢኻ ከምኡ ኢሎም ክለውን ኩሎም ኢትዮጵያውያን በዚ ሃገሮም ብጣዕሚ እዮም ሕጉሳት ተጋሩ ይኹኑ ኣምሓሪ ይኹኑ ኦሮሞ ይኹኑ ኩሎም ሃገርና እዮም ዝብሉ ማለት እዩ ግን ኣብ ዓዶም ስርቂ ኣሎ መግረፍቲ ኣሎ ምቀትታል ኣሎ ምጭዋይ ኣሎ ባንክ ምዝራፍ ኣሎ እዚ ኩሉ ከሎ ግን ንሶም ይፈትዎ እዮም ኣብ ሃገረይ ከዓ እዚ ኩሉ ስለዘየለኽኒ ኣነ ኤርትራ ይፈትዎም ማለት ካልኣይ ነገር ኤርትራ ንዝብለሉ ምክንያት ብኤርትራ ዝሕጎሰሉ ወይ ዘይዛረበሉ ምክንያት እንታይ ይመስለኩም? ካብዚ ዓለም እቲ ዝበለፀት ሃገር ንዓይ ኤርትራ ማለት እግዚአብሔር ኣምላኽ ዛብን ብሕጊ ሰማይን መሬትን ንዓይ ትበፅሓኒ ርስቲ ደሊ ከፀ በዝኾነ እዛ ሽማ ንገሩንስ ከሽማ ትፈልጥዋ ፕሊዝ ነዚኣ ሞራል ሃቡለይ ናይ ብሓቂ ተስፋ ዘለዋ መንእሰያ ላይ ግበሩለይ ሰፖርት ግበሩለይ ሽማ ድማ ንገሩኒ ካልእ ግዜ ሽማ እናጠቐስኩ ክዛረብ ስለ ዝደሊ ናይ ብሓቂ ቆቋሕ ኢለ ኣለኹ ብሪልየንት ዝኾነት መንእሰይ ካልኦት ከማን ሃገራቶም ምስ ኤርትራ ዘይትበቅዕ ክነሳ ዘፍቅርዋን ዝስዕስዑላን ዝዝምሩላን ኤርትራ ግዳ ምዝ ኩሉ ህያብ ስዋት ዝኾነት ሃገር ስለምንታይ ዘይንሰርሓላ ስለትብል ዘላ ፉል ሪስፔክት ላይ ግበሩ ሰፖርት ግበሩ ናትኩም ርኢቶ ግደፍ እናበልኩ ናይ ሎማ ኣርእስቲ ኣብዚ ክንውዲና ሓፃር ልበዋ ናይ ኣፍሪካ ቁጠባዊ ዕቤት ዘገድሰካ እንተኮይኑ እዚ መልእኽቲ ዝስምዓዮ መጀመርያ ገንዘብካ
ኣብ ስቶክ ማርኬት ኢንቨስት ግበሮ ንከዓቢ ምክንያቱ ኣብ ባንኩ ከፊሉ ዘሎ ገንዘብካ ባንኪ ዝጥቀመሉ ዘሎ ንኤውሮጳ ንኣሜሪካን ድማ የማዕብለሉ ኣሎ ቁፅሪ 2 ንኣፍሪቃ ክጠቅም ዝኽእል ክእለትን ፍልጠትን ንኽንሕዝ ክንብገስ ኣለና ቢዝነስ ክንመሃር ክንክእል ኣለና ሎሚ ተተማሂርና ኣብዚ ምዕቡል ዓለም ኢና ድማ ንኣፍሪቃ ክንተኽባ ንኽእል ቁፅሪ 3 ኣብ ኣፍሪቃ ንሃንፆ ቢዝነስ ወይ ይኹን ካልእ ትካል መደብ ክህልወና ክኽእል ኣለዎ ነዚ ንክንገብር እቲ ኣብ ስቶክ ማርኬት ከምኡውን ኣብ ክሪፕቶ ኢንቨስት ንገብሮ ዘለና ልበይ ስምነዮ ሕልመይ ድህንተዮ በልትኪ ማዕርግኪ ብዓይነይ ክርዮ ጥዑም ከስማዓኒ እፎይታ ኢለሚነዮ ዓደያ ብደመያ ኢለ ነጊረዮ ዓደያ